ዝኽሪ ዜማ። ኣርእስቲ ደርፊ ብኻ ጨካን ኔርካ። ድምፃዊት ሳባ ዓንደማርያም። ጸሓፊ ወዲ ዓብለል ካብ በርሊን። ተራኺ ሙሴ ግርማጽዮን። ቦኽሪ ኣፍቃሪየይ ነይሩ። ዓቕሚ ኣዳም በጺሐ ግርዝውናይ ፊንፊን ኣብ ዘበለኒ እዋን ምስ ሳሚ ዝጀመርክዎ ፍቕሪ ከም ዋዛ ዋዛ ሃው ኣቢሉ ኣዕበደኒ። ሳሚ እቲ በዓል ቤርዱራ ኣሕምልትን ፍረታትን ክሸይጥ ዘጥረዮ ትሕትና ከም ዓሚል ንእለቱ እዩ ሰሊቡኒ። ኣይጸናሕናን፣ ብቕጽበት ተናቢብና 2 ዓመት ከም ሓንቲ መዓልቲ ፍቕሪ ተመጊብና። ቀጺሉ ግን ነገራት ኣይከም ቀደሙን። ምሕር ምእዝዝነቱ ኣብ ፈተና ኣትዮሞ። ሓሳባተይ ብቕጽበት ተቐቢሉ እንተስ ንዓይ ክጥዕመኒ እንተስ ክሓንቅቐኒ ካብ ምትግባሮም ዓዲ ይውዕል ኣይነበረን። ኩሉ እቲ ዝደልዮ ስለ ዝኾነለይ ድማ ሚዛን ፍቕሩ ለጠቕ በለ። ኣይመረረንን። እንተስ ኣተዓባብያይ እንተስ ባህሊ ስድራይ ሃስዩኒ፣ ሰብኣይሲ ከም በርበረ ክመርር ኣለዎ ዝብል ብሂል ዓባየይ ምሳይ ተወቂጡ ስለ ዝዓበየ ምስ ኣካይዳ ሳሚ ከብድን ሕቖን ኮነ። ኣብ ኢድካ ዘላ ወርቅስ ነሓስ ኮይና ትስምዓካ። ብሸብዳዕዳ ሕንቃቐ ዒፍ ኢሉኒ ምስ ሳሚ ኣብ ካልኣይ ዓመትና ተፈላለየ። ምስ ካልእ ፍቕሪ ጀመርኩ። ሓድሽ ፍቕሪ መወድእ እኽሊ እዩ ነገራቱ። ዘዛሓዝክዎን ዘጠራቐምክዎን ኣእምሮ ሓድሽ ኣፍቃሪየይ ክሰልብ ምስ ክቡር ልብስታትን መጋየጽን ክጋየጽ ሓገኹ። ምስ ሓድሽ ኣፍቃሪየይ ድሮ 6 ወርሒ ገበርናን ጎንጽን ምክርኻርን ተጀሚሩ። ኣታኺ ወጻኺ ከምዚ ትከደኒ፣ ከምዚ ትዛረቢ፣ ኮታ ብሓፈሹ ኣብ ኣከዳድናይን ግዜን ብጠቕላላ ኣብ ትሕቲ ቁጽጽሩ የእትዩኒ። ይትረፍ ናብ ዝኸዶስ ዝኽደኖ ክዳን እውን እንተኾነ ብምርጭኡ ደኣ ኾነ። ሓሳባቱ ደኣ እምበር ሓሳባተይ ክገልጸሉ ዝጀመርኩ እዋን ብገናሒ ድምጽን ብምጉዕባዕን ንቡር መቕጻዕተይ ኮነ። ሕሉፍ ሓሊፍዎ ምራቑ ኣብ ገጸይ ክተፍእ ምጅማሩ ሰብኣይ ምምራሩ ጥራይ ዘይኮነ ምዕርዓሩ ክሳብ ክንደይ ከም ዝመርር ተሰወጠኒ። ንመጀመርያ እዋን ፍቕሪ ሸይጠ ምረት ከም ዝሸመትኩ ተረዳእኒ። እዚ ኩሉ ግን ቀዳማይ ኣፍቃሪየይ ሳሚ ነቲ ቁኑዕ ፍቕሪ ኣብ መባእታ ስለ ዝመሃረኒ ኪንኡ ምኻድ ካብኡ ንላዕሊ ዝጥዕም ከናዲ ደኣ እምበር እቲ ናይ መፈጸምታ ፍቕሪ ንሱ ምዃንስ ኣይተሰወጠንን። ኣብታ መዕረፊ ክፍለይ ኣብ ህይወተይ ዝጓዓዞ ኣንፈት ንምግምጋም ኣብ መደቀሲ ዓራተይ ብጎቦ ኮይነ ኣብ ሞባይለይ ዝነበራ ናይ ትግርኛ ደርፍታት ካብ ጭንቂ ንኸገላግላኒ ሓደ ብሓደ ክሰምዐን ጀመርኩ። ቅድሚ ሽዑ እዋን ፈጺመ ኣስተማቒረያ ዘይፈልጥ ደርፊ ከም ተራ ደርፍታት ተሰሚዓን ተሰሪዓን ትሓልፍ ዝነበረት ደርፊ ንመጀመርያ እዋን ህይወተይ ኣብ ጉዕዞ ፍቕሪ ኣሃዱ ኢላ ክሳብ ዝበጻሕክዎ ከም ትገልጽ ኣስተማቐርክዋ። ብኻ ጨካን ኔርካ፣ ወሲንካ ፍቕረይ ሎምስ ጨኪንካለይ፣ ውቅያኖስ ዓቕልኻ ጸንቂቐዮ ባዕለይ። ሕጂ ዶ ረኺበ ከማኻ ዘኽብር፣ ጠባየይ ከምርር ንዓኻ ክዝክር ክነብር እየ እምበር። ሰብ ምስ ሞተ ነገር ምስ ተኸስረ እንድዩ ዝርዳእካ። ነዚ ንጉስ ልበይ ብሰንኪ ጻልጣ ኣተሓሳስባይ ክኸስሮ ተገዲደ። ድፉዕ ኣይሕፈስ፣ ዝተኻዕወ ይምለስ። ኣብ ሰዓት እዚ ዝፈጸምክዎ ሓጢኣት ካብ ባዶ ስለ ዝተበገስኩ ብይቕሬታ ክድበስ ሕልናይ እውን ኣይዓግብን። ምስ ሳሚ ጠንቂ ምፍልላይና ለውሃቱን ትሕትንኡ እንተዘይኮይኑ ካልእ ኣበሳ የብሉን። ደርፊ ሳባ ዓንደማርያም ድማ እናሻዕ ክሰምዓ ንዝፈጸምክዎ ገበን ክትጎድኣኒ ትነብር። ሳሚ ኣብ ጉዕዞ ፍቕርና ብጭካነ ዝፈጸሞ በደላት ነይሮም እንተዝኾኑ ሎሚ ንጠንቂ ምፍልላይና ጭካንኡ እንዳዘከርኩ ምተቐበልክዎ። ኣመና ንርህራሄኡን ንፍቕሪ ዝተፈጥረ ሰብ ምዃኑን ልዕሊ ኩሉ ነገር ንዓይ ሃስዩኒ። ሓላል ፍጥረት ኔርካ ከም ኣደ ንውላዳ፣ ተበጁ ዘጽልል ተኽሊ ምድረ በዳ። ምስ ሳሚ ዘሕለፍክዎን ናይ ፍቕሪ ዓመታት ልግስን ሓልዮትን ዝነገሰን ኣዝየን ምቁራት እየን። ናይ ምሳሕ ወይ ድራር እንጉደት ኣብ ዝገብረለይ እዋን ኢደይ ተሓጺበ ዝበላዕኩሉ እዋን ኣይዝከረንን እዩ። ኩሉ ባዕሉ ይገብሮ። ዝናብ ዘኒቡ ቁሪ ኣብ ዝስምዓኒ ኣጋጣሚ ንስምዒታተይ ኣቐዲሙ ናይ ምንባብ ብቕዓቱ ኣብ ዝባኑ ዝነበረ ክዳን ክድርበለይ ዝገብሮ ጸደፍደፍ ሎሚ ክዝክሮ ከለኹ ይናፍቖ። ደቂ ሰባት ፍቕሪ ካብ ወላዲትና ኢና እንመሃር። ንናይ ወላዲት ፍቕሪ ዝወዳደር ከቶ የለን። እንተ ናይ ሳሚ ግን ድሕሪ ናይ ወላዲተይ ዝረኸብክዎ ፍቕሪ ምስ ናይ ወላዲተይ እኳ እንተዘይተዳረገ ከም ካልኣይ ደረጃ ናይ ምዃን ብቕዓቱ ግን ጥርዚ እዩ። ብሓፈሻ ግን ኣብ ፍቕሪ መስዋእቲ ምኽፋል ከም ናይ ሳሚ ዝርከብ ኣጋጣሚታት ኣዝዩ ውሑድ እዩ። ናይ ኢድካ ኣይረኸብካን ጠሊመካየ ኣነ፣ ዓዊረ ነይረ ብምሒር ሕንቃቐ። ኣርሒቕካ ምስ ገሽካ ዓይነይ ዝተኸፍተ። ድምጻዊት ሳባ ቀጸለት። ናይ ኢድካ ኣይረኸብካን ነዚ ሓደ ግዜኣ ክሰምዕ ከለኹ በዚ መጺኡ ዘይበልክዎ ውዑይ ንብዓት ካብ ኣዒንተይ ብጎድኒ እዝነይ ሊሒኹ ናብ መትረኣሰይ ዝዓገ። ብርግጽ ዱግዱግታ ልበይ መመሊሱ ነሃረ። ንጹህ ኣበር ዘይብሉ ሰብ ሰሪ ዘይምምራሩ መሪር ከናዲ ክብል ንምረት ምዕዳገይ ዓቢ ዕንወት ፈጺመ። ምዃን ጽቡቕ ዝገበረ ጽቡቕ ዝፍደ ነይሩ እንተዝኸውን ብዕራይ ዱቃ ምሰተየ ዝብል ሰነፍ ምስላ ምኽታለይ እውን ሃጽ በሊ መጺኒ ካብ ዝተጋደምክዎ ዓራት በተግ በልኩ። መሬት ኣፋ ሃህ ኣቢላ ክትውሕጠኒ ጸላእኹን። ብፍቓድ ፈጣሪ ዝተፈጥረት ነብሲ ብኢደ ዋኒንካ ምሕላፍ ዓቢ ሓጢኣት ኮይኑ እምበር ፍቕሪ ዝመገበ እዚ ክኸውን ፍድኡ ዘየምን ኣይኮነን። ፍቕሪ ዝኸለሰ ልብኻ ነኺሰ፣ ምሕረት ኣይረኸብኩን ዋላ ተማእዚዘ። ይግብኣኒ እዩ ተቐቢለየ፣ ኢደይ ረኺበ ዘይከም ኢድካ ፈድየ። ብቕኑዕ ልቢ ዘይነቐለ ኩሉ ግዜ ቅንዕና ኣይጸንሖን እዩ። ብበሊሕ ኣስናነይ ነኺሰ ዘድመኽዎ ልቢ ዛዕጊ ደሙ ሓሊኹ ሒዙኒ። እህህታ ቃንዛን ናይታ ዝደመየት ልቢ ኤህ ግዲ ኢላትኒ ዓስበይ መረት ኮይኑ። ከመይ ኢለ ክቐንዓኒ? ሰናይ ሰናይ እዩ ዝወልድ፣ ክፉእ ድማ ክፉእ። ኣብ ዳሕረዋይ ፍቕረይ ዝቐጸልክዎ ካብ ዝነበረኒ ባህሪ ጠቕሊለ እየ ተቐይረ። ምእዝዝትን ትሕትና ዘለዋን ኮይነ። ክኸስቦ ዝተመነኽዎ ፍቕሪ ጃላ ወጽአ። ብልክዕ ድማ ከምቲ ድምጻዊት ሳባ ዝበለቶ ናይ ኢደይ ረኺበ። ወርቂ ዘቐበለ ጸጸር ኣይኮነን ዓስቡ። በሊሕ ልቦና ሳሚ ምኽሳር ድማ ዓስቢ ዘለኽዎ እዩ። ብኻ ጨካን ኔርካ ዘጋፍዕ ዘሳቒ፣ ንፍቕሪ ዝጭቁን ስብእነቱ ኸርኢ። ሕጂ ምዓረፍኩ ምስ ረሓቕካ ኻባይ፣ ምርቓይ ምኾነ መርገም ምፍልላይ። ጨካን ምዃን ኣብ ፍቕሪ ዝህልዎ ዝኽሪ እንተ ደኣ ኮይኑ፣ ሕማቕ ዝኽሪ ምግዳፍ እዩ። ብዝፈጥሮ ኣበሳ ድማ ንዘንቲ ዕለት የሳቒ። እቲ ኩሉ ግዜ ንጥፍኣተይ እናስተንተነኒ ዝነብር ድማ፣ ንማለት እኳ ሓደ መዓልቲ ሳሚ ብዝፈጸሞ በደል ንምፍልላይና እንቋዕ ኾነ ዘብል ዘይምህላው እዩ። ትሕትናን ልኡምነትን መግለጺ ስብእነት ምዃኖም ኣብ ዘይኣምን ሕብረተሰብ ምዕባየ ሽዑ ኢለ በኹሪ ፍቕረይ ክኸስር ተገዲደ። ጨርቀይ ኣይሓጸብኩን ንብዓተይ ኣፍሲሰ፣ የለን ብጣዕስኡ ክዕው ዝሓፈሰ። ይቕረ በለለይ ልብኻ ክፍውስ፣ ነጻ ኹን ንስኻ ንቕድመይ ክቑዝም። ሳሚ ንኣበራተይ ሙሉእ ሕድገት እንተዝገብረለይ ናይ ዘለኣለም ዕረፍቲ ምረኸብኩ። ኣብ ህይወቱ ዝሓደግክዎ ቁስሊ ብይቕሬታ ጥራይ ዝድምሰስ ዘይምዃኑ፣ ኪንዮ ይቕሬታ ግን ምንም ነገር ስለ ዘየለ ዓኽ ኮይኑ ቀለበይ። ነናሻዕ ብንብዓት ዝጠልቀየ ኣጫርቐይ ሓድሕዱ ካብ ዝበላለጽ ኣለልየ ክጥቀም ተዘይኮይነ ንብዓተይ ዘዕግስ ከቶ ኣይረኸብኩን። ስለቲ ኩሉ ተግባረይ ግን ይቕረ እንተዝብለለይ ዝያዳ ማዕረፍኩ። ከምቲ ዝተኸዓወ ዘይሕፈስ በደል ምፍጻመይ ግን ንዘንቲ ዕለት ኣብ ደሴት ስቓይ ይነብር ኣለኹ። ድምፃዊ ሳባ ዓንደ ማርያም ዝደረፈታ ንቓንዛ ልበይ ንመጠኑ ተዕርፍ ግን ነናሻዕ ክሰምዓ ብንብዓት ውሽጣዊ ስምዒተይ የፍስሶ። ቁሩብ ግን ዝግ ይብለኒ።